ዘንብብ ይዕንብብ። ምንባብ መጽሓፍቲ ርግጸኛ ሰብን ኣብ ሓቂ ከም ትማጎትን ይገብር። ንባብ ሓይሊ ኣእምሮ ፈጢሩ ብርሃን ይዕድል ዝብሉ ሓሳባት ገለ ክፋል ካብቶም ንሓቀኛ መግለጺ መጽሓፍ ኣተኪሮም ዝግለጹ ኣበሃህላታት እዮም። ካልእ ኣይኮነን እቲ ብልሓት፣ ምንባብ እዩ ምንባብ፣ ምንባብ። መጽሓፍ መንኮርኮር ምዕባለ ናይ ፍልጠት ሓይሊ እዩ። መጽሓፍ ኣእምሮ ሆስፒታል እዩ። መጽሓፍ ኪኖ ምግንጻል ኣብ ውሽጡ ምስ ትነብር መንገዲ ህይወት ኣጸቢቕካ ትፈልጥ። ብመንገዲ ፍልጠት ዓወት ተጣጥሕ። ምስ ምሁራን ደረስቲ ተወግዕ፣ ትላለ፣ ጠባያት ደቂ ሰብ ትርዳእ፣ ናይ ህይወት መኣዝን ትፈልጥ፣ ብልሕኻ ተዕቢ። ዓይነታት ንባብ ብብዙሕ መንገዲ ይመቓቐል። ብምርኣይ፣ ብምስማዕ፣ ብስምዒት፣ ብትንበያን ንተፈጥሮን ዝኣመሰሉ ብዝተፈላለዩ ገጻት ተገንዚብካ ብተመክሮ ክትገልጾምን ከተንብቦምን ይከኣል። ናይ ሎሚ ዛዕባና እምበኣር ብመንገዲ ኣብ መጽሓፍ ሰፊሩ ዘሎ ጽሑፍ ብንባብ እትረኽቦ ፍልጠታዊ ሓበሬታ ዝቐንዐ ይኸውን። ንባብ እዩ ንሰብ ሰብ ዝገብሮ ነንቅጃ። ሕጂ ወዲ ሰብ ከንብብ እዩ ተፈጢሩ ክትብል እውን ትኽእል ኢኻ። ምኽንያቱስ እቲ ሓበሬታ ናይ ምቕባል መስርሕ፣ ከምኡ ድማ እቲ ዛንታ ናይ ምዝንታውን ዛንታ ናይ ምስማዕን ንሰብ ካብ ካልእ ዝፈልዮ ነገር እዩ። ሓደ ካብቲ ንሰብ ካብ ካልእ እንስሳ ይኹን ገረብ ዝፈልዮ ሲ እቲ ዛንታ እዩ። ሕጂ ወዲ ሰብ ከኣስ ምስ ዛንታ ስለ ዝነብር እዩ ከንብብ ኣለዎ እንብሎ። ሕጂ ሓበሬታ ኸ እንታይ እዩ? ሓበሬታ ማለት እንታይ ማለት እዩ? ሓበሬታ ማለት ኣብ መንጎ ሞትን ህይወትን ማለት እዩ። ሕጂ ሰሚር በዚኣ እንተኸይድካ ቦምባ ጻዊዶምልካ ኣለዉ ይብለካ። በዚኣ እንተኸይድካ ግን ደሓን ዓዲ ይብለካ። በዛ ኣነ ዝበልክዋ ሓበሬታ እስኻ ብኣ ተመርኪስካ ውሳነኻ ክትውስን ኢኻ። እዛ ኣነ ዝሃብኩኻ ሓበሬታ ንዓኻ ሞትን ህይወትን ኮይናትካ ኣላ። ስለዚ ሓበሬታ ሞትን ህይወትን እዩ። ፍልልይ ኣብ መንጎ ምንጭን ተረፍን ንባብ ማለት ሓበሬታ ተለካ ኩሉ ግዜ ምንጪ ኢኻ ትኸውን። ሕጂ ኣነ ኩሉ ግዜ እንታይ ደስ ዝዛረበሉ ዘረባ እንታይ ኣሎ? ኣብ ገዛና ኣምፕል ኣሎ፣ ብርሃን ከ ኣለዎ። ሕጂ ገሊኡ ሰብ እታ ዘላ ብርሃን ትኣኽለኒ ይብለካ። እንተኾንካ እቲ ናይ ሕርጊጎ ዘሎ ሓይሊ ደይ ትጥምቶ። ሕጂ ምንባብ ናብቲ ምንጪ እዩ ዝወስደካ፣ ናብቲ ምንጪ ሓበሬታ፣ ናብቲ ምንጪ ፍልጠት ይወስደካ። ንባብ ስእላዊ ኣእምሮ ፈጢሩ ነቶም ብስሙር ቃላት ተሰኒዶም ዘለዉ ነፍሲ ወከፍ ሓሳባት፣ ግዜ፣ ቦታ፣ ኣጋጣሚታትን ጠባያት ህይወትን ኣተኣሳሲሩ ልዑል ተምሳጥ ይፈጥር። ኣብ ኣእምሮኻ ክመላለስ ይጅምር። ብዝንተ ሓሳብ ውሒጡ ብመንፈስ የራኽብ። ከም ሰብ ግን ክንሪኦ ከለና ዋላ እቲ ፍጥረትና ክነንብብ ኢና ተፈጢርና። ሕጂ ኩሉ ግዜ ነቲ ክፋላት ኣካላትና ይጥምቶ እየ ሓደ ሓደ ግዜ ኣነ። ኣዒንትና ሲ ርእዩ ኣይመልእን እዩ። ኣእዛንና ኸኣ ሰሚዑ ኣይመልእን እዩ። እዚኦም ካብ ዘይመልኡ ሲ እንታይ ጸገም ኣለዎ ተንበብካ? እሞ ኸኣ ብዙሕ ጥቕሚ እንዳሃለዎ ምንባብ። መጽሓፍ ጥራይ ድዩ ዝርከብ ንባብ? ኩሉ ክተንብብ ትኽእል ኢኻ፣ ካብ ኩሉ ክትርኢ ትኽእል ኢኻ። ርኢኻ ግን ውዱእ ነገር ኢኻ ትርኢ። ውዱእ ነገር እዩ በቃ። እዝን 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 ኣሎ ትሪኦ ነገር እዩ። እዝን እዝን ኣሎ ትብል። መጽሓፍ ምስ ትኣቱ ግን ኣእምሮኻ ናይ ምስትንታን ዓቕሙ የማዕብል እዩ። እቲ ኣእምሮኻ ሰርሕ፣ ሰፍሕ። ብብዙሕ ነገር ሰብ ከንብብ ኣለዎ እየ ዝብል ኣነ። እቲ ዘይረአ መኽሰብ ካልእ መጽሓፍ ሓቀኛ ምስሊ ዘርኢ እሙን ዓርኪ ወዲ ሰብ እዩ። ስድራና ታሪኻዊ ሓዘል ጽሑፋት፣ ጽውጽዋያት ዘዘንትውልና ዝነበሩ ክሳብ ሎሚ ኣብ ኣእምሮና ተቐጂሎም ከይሃሰሱ ተዘከርቲ ዝኾኑ ክህልዉ ይኽእሉ እዮም። ብርግጽ ድማ ኣለዉ። ስለዚ እምበኣር ንገሌና መበገሲ ኮይኖም ጽልዋ ዘሕደሩልና፣ ንገሌና ድማ ጥቕሚ ንባብ ተረዲእና ኣንበብቲ ክንከውን ዝበቕዓና ንህሉ ኢና። ደረስቲ ነገር ኣንቢቦም እንድዮም ዝጽሕፉ። ብዓይኖም፣ ብኹሉ ብስምዒታቶም፣ ብኹሉ ነገራቶም ኣንቢቦም እዮም መጽሓፍ ዘምጹልካ ዘለዉ። ነታ ንስኻ ትሪኣ ብኻልእ መንገዲ ወይ ከዓ ብኻልእ ሸነኽ፣ እዚ ኣንግል ንብሎ መብዛሕትኡ እዋን፣ ብኻልእ ጠመተ ሪኦም የምጽዎ ስለ ዘለዉ፣ ንስኻ እቲ ኣጠማምታኻ ካብቲ ዝነበረካ በቲ ናቶም ኣጠማምታ ክትሪኦን በቲ ናትካ ክትሪኦን እቲ ጠመተ ስለ ዘግፍሕ፣ እቲ ናይ ንባብ ኣገዳሲ ይገብሮ ወይ ጥቕሙ ዝያዳ ዓዚዙ ይርከብ ልዕሊ እቲ ናይ ኢማጂኔሽን ናይ ምፍጣር። ንኣብነት ሲ፣ እንታይ ኢኻ ትብሎ፣ እዚ ስእሊ ኣእምሮ ይፈጥር እንዲ መፅሓፍ፣ ስእሊ ኣእምሮ ይፈጥር እዩ ዝያዳ። ምክንያቱ እቲ ክብለካ እንከሎስ እንታይ ይብል ከም ዘሎ እንዳተርጎምካ ከተንብቦ እንከለኻ፣ እቲ ናትካ ናይ ስእሊ ኣእምሮ ብቕዓት ሓፍ የብሎ እዩ። ናይ ስእሊ ኣእምሮስ ይፈጥር ኢሉ። ሕጂ ንኣብነት ኮቪድ-19 3 ወርሒ 4 ወርሒ ኣብ ገዛኻ ተዓፂኻ። ኣነ ኣብ ገዛይ ከለኹ ተዛዊረ እየ። በረድ ኣሎ ዓድታት ርእየ። ቀላይ ዘለዎ ዓድታት ርእየ። ካብ ገዛይ ከይወፃኹ። ምክንያቱ ኣብታ ገዛይ እንዳንበብኩ ከለኹ፣ ዋላ ኣብቲ ገዛኻ እኮ ሙቐት ኣሎ ክኸውን ይኽእል እዩ። ክተንብብ ከለኻ ግን፣ ኣብ ሩስያ፣ ናይ ሩስያ መፅሓፍቲ ተንብብ ተለኻ፣ በረድ ዘለዎ ቦታ፣ በረድ ኮ የለኻ ንስኻ። ከምዚ ሓደ ካብ መዓልትታት ሲ ኣብ በረድ ዘለዎ ዛዕዛዕታ ዘለዎ ገለ መለ፣ ናብኡ ትኸይድ ናብቲ ዛዕዛዕታ ዘለዎ። እቲ ኣእምሮኻ ክፈጥር ይኽእል። ኩሉ ግዜ ኸዓ ወላ እዞም ናይ ስነ ልቦና ምሁራን ከም ዝብሎ፣ ቅድሚ ዝኾነ ነገር ምግባርካ ትሓስብ ኢኻ። መጽሓፍ ምንባብ ቀዳማይ ረቋሒ ምጥፋእ መሃይምነት እዩ። ባህሊ ንባብ ዘለዎ ሕብረተሰብ ቅልጡፍ ምዕባለ የርኢ። ናይ ምንባብ ባህሊ ዘጥረየ ሕብረተሰብ ኣብ ሓንቲ ሃገር ዓቢ ዓንዲ ሕቖ እዩ። ሓደ ካብቲ ናይ ንባብ ባህሊ ንምምዕባል ዝካየድ መደብ ከኣ ብመንገዲ ምርኢት መጽሓፍቲ ዝእንገድ እዩ። ሕጂ መጽናዕቲ ካብ ዝተኻየደሉ፣ ንባብ ጸቕጢ ይቕንስ ምዃኑ። ንኣብነት 6 ደቂቕ ኣብ መዓልቲ እንድሕር ደኣ ተንብብ ኮንካ፣ just 6 ደቂቕ ጥራይ፣ 68 ሚእታዊት ካብ ጭንቀትካ ትቕንስ። ካልእ ዘይገብሮ ነገር መጽሓፍ ገብሮ እዩ። ናብ ናይ 2000 ዓመተ ምህረት ወስደካ። ምስ ሓምድ እድሪስ ዓዋተ ይዛረበካ፣ ምስ ዶናልድ ትራምፕ የዛረበካ፣ ምስ ህቡባት ሰባት የዛረበካ። ወላ ሓደ ካልእ ክገብር ዝኽእል የለን። የዛውረካ፣ ናብ ድላይካ ቦታ ወስደካ። መጽሓፍ ጥራይ እዩ ከምኡ ዝገብር። ንባብ ጥራይ እዩ ከምኡ ዝገብር። ሕጂ መን ኣሎ ክዛወር ዘይፈቱ? ንህቡባት ሰባት ክዛረብ ዘይፈቱ መን ኣሎ? ሕጂ ኩሉ እዚ ካብ መጽሓፍ ክትረኽቦ ትኽእል ኢኻ። እንታይ እዩ መጽሓፍ ናይ ሙሉእ ዓለም ክትውድኦ ኣይትኽእልን ኢኻ፣ ዋላ እንተደለኻ ክትውድኦ ኣይትኽእልን ኢኻ። ግን ኩሉ መጽሓፍ ነናቱ ጥቕሚ ኣለዎ። ኣነ ሕጂ ንኣብነት ብናተይ ክወስዶ ከለኹስ ኣብቲ ናይ ፍልስፍና ጽሑፋት ዝያዳ ተምሳጥ ይፈጥረለይ ንዓይ። ንኻልእ ኸኣ ካልእ ሰብ፣ ካልእ ነገራት የገድሶ። ኩሉ መጽሓፍ ኣገዳሲ እዩ ዝብል እምነት ኣለኒ። ግድን ከምዚ ዓይነት ፍልስፍናታት ዘለዎ ጽሑፍ ዝያዳ ሰብ ከንብቦ ኣለዎ። እዚ ኣብ ማሕበራዊ ህይወትና ዘጓንፍ ገለ ገለ ነገራት ክጎስዮ ኣለዎ ክበሃል የብሉን። ምኽንያቱ ሲ እቲ ነናቱ ኦድየንስ ኣለዎ፣ ኣንባቢ ኣለዎ ነናቱ። ንባብ መግቢ ኣእምሮ እዩ። ከምቲ ነብስና መግቢ ዘድልዮ፣ ኣእምሮ እውን ናቱ መግቢ የድልዮ እዩ። ንሱ ድማ ንባብ እዩ። ብኤርትራውያን ጸሓፍቲ ይኹኑ ብካልኦት ዜጋታት ዝተደርሱ ንማሕበራዊ፣ ፍቕራዊ፣ ፖለቲካዊ፣ ስነ ልቦናዊ፣ ትምህርታዊ፣ ብሓፈሻ ንዓበይትን ንኣሽቱን ተማሃሮን ዘቕንዑ ብርክት ዝበሉ መጽሓፍቲ ተዳልዮም ንጽላት ስነ ጽሑፍ ሃገርና ከበርኹን ከማምቑን ክኢሎም እዮም። ካልእ እቲ መጽሓፍ ግድን ናይ ህይወት ነገር ኮይኑ ሓደ ሰብ ተበዲሉ ከሎ ከይተኻሕሰ ዝመውት ኣሎ። እዚ ከምዚ ዓይነት ንባብ ከጓንፍ እንከሎ ኸኣ እቲ ሰብ ምስኡ ተደናጊጹ ክነብዕ ይኽእል። እቲ ንብዓት ንባዕሉ ነቲ ናይ ውሽጣዊ ድሌት ናትካ ናይ ምድንጋጽ ተኣሽሙ የውፅኦ ስለ ዘሎ ሓደ ካብቲ ነቲ ናይ ጽሑፍ ወይ ናይ ምንባብ ኣገዳሲ ዝገብሮ ነገራት እዩ። ንባብ ፍልጠት ኢኻ ተምጽእ ዘለኻ። ድላይካ ከተንብብ ትኽእል ኢኻ። ብዙሕ ነገር ክተንብብ ትኽእል ኢኻ። ሓንቲ ነገር ግን ክነስተውዕለላ ዝግብኣና መጽሓፍ ፍልጠት እዩ ድበና፣ ጥበብ ኣይኮነን ዝበና። ሕጂ ኣነ ንሰብ እንታይ ከንብብ ኣለኒ ይብለካ። ነቲ ተመክሮ ዘለዎ ዘረባ የብሉን። ፈሊጥዎ ኣሎ እቲ ዝሰማምዖ መግቢ ከም ዝኽብሎ ዝጸንሐ መለስ። እቲ ልማድ ዘይብሉ ኸ? ቅድም ሓደ ነገር ክኣምና ዘለዎ። ልዕሊ እምነትካ ክትድይብ ኣይትኽእልን ኢኻ፣ ክትሓኩር ኣይትኽእልን ኢኻ። ቅድም እምነቱ ክቕይር ኣለዎ፣ እቲ ልማድ ዘይብሉ ናይ ምንባብ። ደሓር እታ እምነቱ ምስ ቀየራ፣ ወላ ሓንቲ ኣይክሽግሮን እዩ። እንታይ ኢኸ ከንብብ ዘለዎ? ኩሉ ይርኣዮ፣ ኩሉ ይርኣዮ። ወላ ሓንቲ ግዜ መዓት ኣሎ፣ ግዜ ኣለካ፣ ኩሉ ግዜ ኣሎ። ወላ ኣክንዲ ምሕማይ፣ ክንዲ ምስ መሓዛኻ ሻሂ ምስታይ። ሕጂ ገለ ሰባት ምስ ሓደ ሰብሲ ኣርባዕተ መዓልቲ ሻሂ ሰትዩ። ብኹሉ ክሳራ ማለት እዩ። ካብተን ኣርባዕተ ክልተ ንዓርኩ፣ ክልተ ኸኣ ንመጽሓፍ ምንባብ ገብርወን ማለት እዩ። ዕቑር ዓቕምና ንኽነብቶ ክእለትና ጽሑፋት ብምንባብ። ኣብ ቤትና ብዝሒ ዘለዎም ንዝተፈላለየ ኩርናዕ ዝጠመቱ መጽሓፍቲ ተቐሚጦም ክህልዉና ይኽእሉ እዮም። ግን ነየን ነንብብ፣ እንታይ ነቐድም፣ እንታይ የገድስ ብምባል ስጉምቲ ከይወሰድና ወይ እውን ምርጫ ከየቐደምና ንኣእምሮና ከነጨንቖ ንኽእል ንኸውን። እቶም መጽሓፍቲ ማእለያ የብሎምን። ብዓሌቶም ይኹን በቲ ናቶም ተኣሽሙ ዝተፈላለዩ እዮም። ናይ ብዛዕባ ስነ ሕብረተሰብ ዝምህሩ፣ ብዛዕባ ሞራል ዝነግሩ ኣለዉ፣ ብዛዕባ ናትካ ናይ ኣተሓሳስባ ዘዕብዩ መጻሕፍቲ ኣለዉ። ሽግራት ብኸመይ ይፍትሑ፣ ሓደ ካብቲ ጥቕምታት ክንብሎ ንኽእል እውን መጽሓፍ ድርኺት ይፈጥር እዩ። ጽሑፍሲ ድርኺት ይፈጥር እዩ። እቲ ድርኺት እንታይ እዩ? ዝኾነ ፊክሽናል ይኹን እቲ ልብወለዳዊ መጽሓፍ ንኣብነት ዝተሓላለኹ ነገራት ኣብ ውሽጡ ሒዙ ይመጽእ እሞ ነቶም ነገራት ይፈትሖም። ሓደ ካብቲ ናይ ስነ ጽሑፍ ንወዲ ሰብ ኣተሓሳስብኡ ከበርኽ ዝገብሮ፣ ጸሓፊ እቲ ሞራል ናይቲ ሰብ እውን ስለ ዘገድሶ ናይ ስነ ጽሑፋዊ ፍትሒ ዝበሃል ኣለዎ፣ ወይ እቲ ስነ ጽሑፋዊ ርትዒ ዝበሃል ኣብቲ መጽሓፍ ኣሎ። ዝተበደለ ክዕወት እንከሎ፣ ዝበደለ ክወድቕ ከሎ፣ ወይ ከዓ እቲ ዝተበደለ ኣብ ሓደ ደሓን ዝኾነ ደረጃ ክበጽሕ፣ እቲ ሓደ ከዓኒ ናይ ኢዱ ክረክብ ነገራት ኣለዉ። እዚኦም ሕጂ ነቲ ኣንባቢ ናይ ውሽጡ ንኽተንፍስ ይገብሮ ስለ ዘለዉ፣ ሓደ ካብቲ ኣገዳሲ ዝገብሮ እዩ። ጥበብን ፍልጠትን ሓደ ዘይነጻጸሉ ክልተ ገጽ ናይ ሓንቲ ሳንቲም እዮም። ፍልጠት ሓደ ካብቲ ብመንገዲ ንባብ እትረኽቦ ባእታ ኮይኑ፣ ጥበብ ከኣ ካብ ፍልጠት ዝምገብ ሰንሰለታዊ ኣረኣእያ እዩ። ነቶም ኣብ ዓለም ዝፍጸሙ እልቢ ዘይብሎም ነገራት ንኽትፈልጦም ይሕግዘካ። ጥበብ ከኣ ይምህረካ። እዚ ማለት ኣብ ኣበሃህላኻ ከም ዘይትጠራጠር፣ ክትተኣማመን፣ ኣብ ሓደ ቅኑዕ መኣዝን ክትወድቕ፣ ብዓቢኡ ካብ ቤላ ቤለው ክትድሕን፣ ሚዛናዊ ኾንካ ክትቀርብ ዝድርኽ እዩ። ዝኾነ ነገር እንታይ ኢኻ ትብል? ብዘይ ምንባብካስ ዝሓለፈካ ነገር እንታይ ኣሎ? ሕጂ እንታይ እየ ዝብል ኩሉ ግዜ ኣነ፣ ሓንቲ ገረብ ትሪኣ ምሽ፣ ሓንቲ ተኽሊ ትሪኣ። ንምንታይ እየ እዚ ናይ ተፈጥሮ ምግላጽ ደስ ዝብለኒ? ምሳና ተኣሳሰሩ እዮም። ሓንቲ ተኽሊ ተሪእኻያስ ሱራ ንታሕቲ ትወርድ፣ እቲ ቆጽልታ ኸኣ ንብርሃን እዩ ዝጥምት። ዓንቶይ ከኣ ብርሃን ከኣ ምስ ፍልጠት ኣተኣሳሲርናዮ ነርና። ዝኾነ ሰብ ኣብ ውሽጡ ዕቑር ሓይሊ ኣለዎ። ዝኾነ ሰብ፣ ሰብ ዝተፈጥረስ ብምልኡ ዓቕሚ ኣለዎ ኣብ ውሽጡ። ዶክተር ማይልስ ዝበሃል ጸሓፋይ እንታይ ኢሉ? እቲ ዝሃብተመ ቦታ ኣብዛ ዓለም ኢሉ። እንታይ እዩ ኢሉ ሓቲቱ። ገለ ሰባት እንታይ ኢሎሞ? ወርቂ ዘለዎ ቦታ፣ ዳይመንድ ዘለዎ ቦታ ገለ ኢሎሞ። እሱ ግን እንታይ ኢሎም? እቲ ዝሃብተመ ቦታ ኣብዛ ዓለም መቓብር እዩ። ብዙሓት ሰባት 20 መጻሕፍቲ ክጽሕፉ እንዳኸኣሉ ሒዞሞ ተቐቢሮም። ብዙሓት ምህዞታት ክምህዙ እንዳኸኣሉ ሒዞሞ ተቐቢሮም። ሕጂ ናይ ንባብ ልምዲ ይብለይን ዝብል ሰብ እንታይ እዩ ምርጫኻ? እቲ ውሽጥኻ ዘሎ ዓቕሚ ከይወጸ ክትመውት መሬት እዩ ክወስዶ። ሕጂ ሓደ መጽሓፍ ሕማቕ ኣይርከቦን ማለት ኣይኮነን፣ ግን እቲ ዝበዝሐ ነገራቱ ሲ ንሰብ ከሐጉስ ኢሉ ይመጽእ እዩ ዘሎ እዚ መጽሓፍ እዚ። ከምቲ በየነ ዝበሎስ ከነሕዝን ኢልና ሲ ኣይመጻናን እዮም ዝብሉ እቶም ደረስቲ። ሰብ ባዕሉ ኣንቢቡ እንድሕር ሓዚኑ ግን ናቱ ጸገም እዩ። ምኽንያቱ ሲ ድሌታቱ ይጽበ ኣሎ ማለት እዩ። ድሌታቱ ክጽበ ከኣ ጽቡቕ እዩ፣ ከም ጽቡቕ። ግን ድሌታቱ ዝመልኣሉ መጽሓፍ ከኣ ክፈልጥ ክኽእል ኣለዎ። ሕጅስ ንሓደ ነገር ፈቲሽካ የድልየካ ድዩ ኣየድልየካን ንምፍላጥ ሲ መጀመርታ ከተንብብ ጥራይ ዘለካ። ቆጽሊ ንጽል መጽሓፍ ናታ ሓበሬታ፣ ናታ ፍልጠት፣ ናታ ትምህርቲ ኣለዋ። ኩሉ ተደማሚሩ ኸኣ ንቕድሚት ክትጥምት ኣፍልጦኻ ከተብርኽ ይዕድም። ንባብ ይጽንሓለይ ዘይበሃል ጉዳይ እዩ። ብዓቢኡ ኣብ ኣእምሮ ዝስነድ ብምዃኑ ኣገዳስነቱ ይረኣየካ። ኪኖ ብሓሳብ ምግንዛብ፣ ተግባራዊ ስጉምቲ ምውሳድ፣ ኣብ ኣእምሮኻ ምዕቃብ ኣገዳሲ እዩ። እቲ ምንታይ፣ ኣብ ከብሒ ቤትካ ዘሎ ሕብራዊ ጽሑፋት ምግንጻል ጽባሕ መወከሲኻ ስለ ዝኾነ፣ ሎሚ ኣብ ኣእምሮኻ ክዝኖ። ብዙሓት ሰባት፣ ሓደ ካብቲ ጥቕምታት እዩ እቲ ምርጫ ስለ ዝኾነ፣ መጽሓፍ ከም ዓርኪ፣ ንኣብነት ከም እሙን ዓርኪ ይግለጽ እንድዩ መጽሓፍ። ምስ መጽሓፍ ዕርክነት ብምግባር፣ ካልእ ጎናዊ ነገራት ገዲፍካ ምስኡ ጥራይ፣ ምኽንያቱ ንሱ ኣይቋየቑን እዩ ሓደ። ካልእ ብዙሕ ምሳኻ ዝገብሮ ምግርጫዋት የለን። ብሓሳባት ኢኻ ትዛረብ ምስኡ። ኣብዚኣ ሕጂ ዋላ ንእሽተይ ተኣሽሙሉ ሓደ ግዜ ሲ፣ ሓደ እንግሊዛዊ ጸሓፊ ነይሩ፣ ሊስተር በርገንዲ ገለ እዩ ዝበሃል። ሕጂ ንሱ እንታይ ኢሉስ፣ መጽሓፍ እናንበበ ከሎስ ባህ ኣይበሎን እቲ መጽሓፍ። ሽዑ ባፍ ኣንኩሉ ኢሉ ነዚ መጽሓፍ ሰንዲዎ። ድሓር እቲ መጽሓፍ ኢልዎ፣ ኣነ እንታይ ገይረካ ትስንድወኒ? ተደሊኻ ምስቲ ጸሓፋይ ደይትዛረብ ኢልዎ። ኦ፣ ይቕሬታ ግበረለይ ኢልዎ፣ ንዕኡ ዝረኸብኩ መሲልኒ እየ። ገለ ሰባት ሕጂ ንስምዒታትካ የወግዶ ብሉ። ኖ፣ ሰብ ስምዒታቱ ከወግድ ኣይክእልን እዩ። ክስምዖ ኣለዎ እምበር። ክሓርቕ ኣለዎ፣ ክኹሪ ኣለዎ፣ ክስምዖ ኣለዎ በቃ። ኦኬ፣ ሕጂ እንታይ ግን ይጠቕመካ መጽሓፍ? ሕጂ ወይ ሓበሬታ ተበልናዮ ይሓይሽ መስለኒ። ሓበሬታ ምህላውስ እንታይ ይጠቕመካ ኣብ ስምዒታትካ? ሓበሬታ ከይሃለወካ እትውስኖ፣ ብስምዒታትካ እትውስኖ ውሳነታት ተመሊስካ ክትዕርዮም ኣይትኽእልን ኢኻ። ሓበሬታ እንተለካ ግን ኣብቲ ስምዒታትካ፣ ነቲ ስምዒታትካ ስልብም፣ ለባም ይኸውን እቲ ስምዒታትካ። ምኽንያቱ ሓበሬታ ኣለዎ ክትውስኖ ነገር። ብሓደ ነገር ተሰሚዕካ ክትውስኖ እንዳሓሰብካ፣ እቲ ፍልጠት ኣብ ርእስኻ ዝጸንሐ ገለ ብለካ። ሽዑ እቲ ስምዒትካ ገለ ገብር ይሓስብ ማለት እዩ። ይልብም እዩ ስምዒታትካ ኤኒሃው። መጽሓፍ ኣብ ዝንተ ሓሳብ ኣጥሒሉ ኣብ መዓሙቕ ውሽጢ የእቱ። ምስ ዛንታት ታሪኽ ኢሂን ምሂን ትበሃሃል። ብመንፈስ ትዕልል። ብዙሕ ትመሃር። መጽሓፍ ትሕትና፣ ምስትውዓል፣ ርእሰ ምትእምማን፣ ልቦና፣ ኣወንታዊ ጎድንታት ተቐኒትካ ከም ትኸይድ ይምህር። ብሓፈሻ መጽሓፍ ሰብ ይገብረካ። ዝመልአ ሰብ ኩሉ ግዜ እንታይ እዩ ዝገብር? ከማቕሎ እዩ ዝደሊ። ምስ ኣዕሩኽትኻ ተማቕሎ። ሕጂ ሓደ ፕረዚደንት ናይ ሕቡራት ሃገራት ተንብብ ዶ ኢሎሞስ፣ ኣነስ ኣየንብብን እየ። እንታይ ደኣ ትገብር? ኣብቶም መጽሓፍ ደንብቡ ሰባት ኮለል እብል ኢሉ። ሕጂ ዘንብብ ሰብ ከኣ፣ ሕጂ ሓደ ገለ ሰባት ኣለዉ፣ ፍጹም በቃ ደይኮነሎም ምንባብ። ፈቲኖም ፈታቲኖም ዝኣበዮም ሰባት ኣለዉ። እዚኦም እንታይ እዮም ገብሩ ዘለዉ? ዓርኪ ሕዙ፣ ዘንብብ ዓርኪ። እቲ ዘንብብ ከም ሰንበበ እንታይ ክገብር ኣለዎ? በቃ የማቕሎ። ምስ ኣማቐልካዮ ጥራይ እዩ ድርዳእካ። ክተማቕሎ ኣለካ። ቡክ ክለብ ትገብር ኣብ ገዛኻ፣ ሚኒ ንእሽተይ ንእሽተይ ክለብ ናይ መጽሓፍቲ ትገብር። ኣብ ስራሕኻ ከምኡ ትገብር። ክተውፅኦ ምንተን ካብ ውሽጥኻ። ክተውፅኦ ከለኻ ከዓ ካልእ ኣተሓሳስባ፣ ካልእ ትንተና ሒዙ እዩ ዝወፅእ። ሓደ ጸሓፋይስ እንታይ ኢሉ? ሮናልድ ዝበሃል እዩ፣ ናይ 1967 ጸሓፊ እዩ፣ ፈረንሳዊ እዩ። ካብተን ድርሰታቱ ሓንቲ ድርሰት እንታይ ትብል ኣላቶ? ሞት ናይቲ ደራሲ ትብል ኣላቶ። ሓደ ጸሓፋይ ምስ ጸሓፈ ኣብቂዑ እዩ። ምኽንያቱ ኣሕሊፉ ንተንተንቲ ኣሕሊፉ እዩ ዝባ ዘሎ። እንታይ እያ ትምህረካ እታ መጽሓፍ እዚኣ? መጽሓፍ ጥበብ ኣይኮነን ክምህረካ መጽዩ፣ ፍልጠት ይኽበካ መጽዩ። እቲ ናይ ምስትንታን ዓቕምኻ፣ እቲ ናይ ምስትንታን ነገራት ናባኻ እዩ ዝምርኮስ። ትትንትኖ በቃ፣ ትኸይድ፣ ትዛረብ። ሎሚ ሓንስ ከምዚኣን ከምዚኣን ኣንቢበ። ኣብ እዝኖም ኣትያ ኣላ። ዋላ ይገደሱልካ ገለ ሰባት ሕጂ ከይተገደሱልካ፣ እታ ግደፈና እንዶ ገለ ብልካ፣ ግን ይሰምዑኻ እዮም። ሰብ ነናቱ ብቕዓትን ጸጋን ኣለዎ። ብኸመይ ይጥቀመሉ እዩ ግን እቲ ሕቶ። ብዘይካዚ ኣብ ውልቁ እውን ናቱ ምርጫ ኣለዎ። ንህይወት ብዝተፈላለየ ኩርናዕ ክጥምት ውልቃዊ ዕላምኡ እዩ። ንመጽሓፍ እውን ኪኖ ከም ቀዳማይ ድሌታቱ እንታይ የንብብ፣ እንታይ የቐድም ኣብ ናቱ ምርጫ ዝምርኮስ እዩ። እዚ ካብ ኮነ ግን ነቲ ከም ቀዳማይ ምርጭኡ ዘይኮነ ዓይነት መጽሓፍ ሸለል ክብሎን ክጎስዮን ኣይግባእን ማለት እዩ። መጽሓፍ ናይ ዘይምንባብ ዲስኦርደር ኣሎ። ዋላ ክስታይ ኣሎ፣ ዳይፋንክሽን ኣለዎ። መጽሓፍ ንኸይተንብብ ዝገብር ሕማም ኣሎ፣ ከም ሕማም። እዚ ሕጂ ኣይተገድዶን ኢኻ። ሳሕቲ ዘጓንፍ እዩ፣ እቲ ተርእዮ ግን ኣብ ኣእምሮ ዝኽሰት እዩ፣ ንኸይተንብብ ዝኽልክል ማለት እዩ። እዚ ሕጂ ምናልባት ፎብያ ክትብሎ ትኽእል ኢኻ። ማጆሪቲ፣ መብዛሕትኡ ክትሪኦ ከለኻ ግን እቲ ንባብ ብልምዲ ዝመጽእ፣ ሕጂ ብልምዲ ከመይ ገይሩ ይመጽእ? ስኪልስ ኣለዉ ሕጂ ናይ ንባብ፣ ኣብቲ ትምህርቲ ዝመጽእ ማለት እዩ። ሓደ እቲ ፕሪ ሪደር ዝብሎ ሓደ ስቴጅ እዩ። ህፃን ምስ ተወለደ ፊደል ከይፈለጠ እንከሎ፣ ዓንቶ ተተናኺፉ ነይሩ፣ ተዛሪብና ነይርና፣ ፊዮርያ መስለን ተዛሪባቶ ነይራ። እቶም ወለዲ የንብብሉ፣ ዘይሰምዕ ከሎ እኮ እዩ። ንሱ በቲ ዝዕዘቦ፣ ነቲ መጽሓፍ ከንብብሉ ከለዉ ኣብ ኣእምርኡ ዝቐርጾ ነገራት ኣሎ። እዚኦም ነገራት እዚኦም ድሓር ምስ ዓበየ ንኸንብብ ደፋእቲ እዮም ይብሉ እቶም ናይ ስነ ኣእምሮ ክኢላታት። በየነ ሃይለስ ኣብ ትጽቢት ባህጉ ትብል መጽሓፍ ኣላቶ። እንታይ ኢሉ ጽሒፉ? ኣነን ኣዛሚትንሲ ኢሉ ሓደ ጋሻ መጺና ትብል እታ መጽሓፉ። ሽዑ ንግሆስ ሕልበትን ዝሑል ስልስን ቀሪብናሉ። ኢልካ እቲ በየነ ሃይለ እዩ ዝዛረብ ዘሎ ከምኡ ኢሉ። እቲ ጋሻ ኸኣ ኢልካ መጺኡ ኢሉስ፣ "እንታይ ደኣ ብንግሆ ደኣ ሕልበትን ዝሑል ስልስን ደኣ እንታይ ኣምጽኦ?" ገለ ኢሉ። "ደሓን እቲ ከብድኻ ተኣቢካ ክንርእዮ ኢና" ኢላቶ እታ ኣዛሚት ትበሃልካ። ብምልእታ እታ መጽሓፍ ናይ ትጽቢት ባህጉሲ ትግረም። ሽዑ ነብስኻ ትሓትት፣ "መን እዩ ኸ ሕልበትን ስልስንሲ ንምሳሕ ዝገበሮ?" ኦኬ፣ መጽሓፍ ሕጂ እንታይ ይጠቕመካ ምንባብ? ከምዚ በቃ ከም ትግረም፣ ብኸመይ እዩ? ብዙሕ ዝበሃል ኣሎ ብዛ ዓለም፣ ብዙሕ ነገራት እዩ ዝበሃል። በሃልቱ መን እዮም? በቃ ኩሉ ሰብ ስኢሉ እዩ ድኣምን። እቲ ሓበሬታ ደይብሉ ስኢሉ ክኣምን እዩ። እቲ ሓበሬታ ደለዎ፣ እቲ ንምንባብ ድፈቱ፣ እቲ ፍልጠት ድፈቱ፣ እቲ ዝግረም ግን ኩሉ ክሓትት እዩ። ከም እምነ ኩርናዕ ዘይጠልም ምርኩስ፣ ዘይጠልም ምርኩስ። ዘይምንባብካ ጸገም እዩ፣ ምንባብ ግን ብልጫ እዩ። ሰብ ተፈጢሩ ይነብር ክሳብ ዝሃለወ ግድን ከንብብ ኣለዎ። ውጽኢቱ ኣብ ባይታ ስለ እትሪኦ፣ ምስ ግዜ ከም ልምዲ ሒዝካ ቀጻልነት ዘለዎ ንባብ ምስ ተማዕብል፣ ካብ ብዝሒ ዝተላዕለ ናይ ንባብ ራኢኻ ከም ባህሊ ከተማዕብል ይድርኽ። እዚ ካብ በልና እምበኣር፣ ኩሉ ኣብዚ ዝተላዕለ ነጥቢ ሓደ ርድኢት ኣሎ ክንብል ኣይንኽእልን። ግን ነቲ ናይ ምንባብ ልምዲ ዘይጸንሖ ሰብ ብኸመይ ነዚ ብእወታዊ ኣተሓሳስባ ክርዕሞ ይኽእል? እቲ ኣገዳሲ ነጥቢ እዩ። ሕጂ መብዛሕትኡ ሰብሲ ክትሓቶ ከለኻ ንምንታይ ምንባብ ደይትፈቱ እንተኢልካያስ፣ እቲ ዓቕሊ እንዲ ኮፍ ኢልካ ዓቕሊ ገለ። እዚ ኩሉ ቴክኖሎጂ ተሪኢኻዮ ኸኣ ዓቕሊ ዘጥፍእ እዩ። ኣብቲ ቀደም ግዜ ሲ ቴሌፎን ኣብ ዘይነበራሉ እዋናት ኣነ እንዳመለስ ገዛ ክኸይድ ብእግረይ ክኸይድ ነይረ። ሕጂ ግን ኣብ ገዛ ኣይኮነ ብቴሌፎን። እዚ ሕጂ ዋላ ጽቡቕ ጎኑ እንተሃለዎ እቲ ዓቕሊ ናይ ሰብ ግን እንዳጠፍአ እዩ ዝኸይድ። ሕጂ ነዚ ዓቕሊ እዚ ኣብ ግምት ከእትዋ ኣለዎ ሰብ። ሕጂ ከመይ ገይረ የንብብ? ከመይ ገይረ ዓቕሊ የጥሪ? ሕጂ ሓንቲ እንታይ ትብለካ፣ ሓንቲ በሃሊት ሰበይቲ ኣላ ትፈልጣ፣ ክልተ እግሪ ስለ ዘለካስ ክልተ ገረብ ኣይትሓክሮን ኢኻ ትብለካ። ክተንብብ ከለኻ ኸኣ እንዳንበቡ ከለዉ ምስ ስራሕ ዝኾረይዎ ይሓስቡ። እንዳንበቡ ከለዉ ደቆም ዝበደልዎም ሓስቡ። ካልእ ሓሳባት ትሓስብ። ሰብ ኣብ ሓደ ነገር ሓንቲ ነገር እዩ ክገብር ዘለዎ። እቲ ህዝብናስ ከምኡ ባህሊ ኣለዎ ናይ ምብጽጻሕ። ኣብ ንግደት ድዩ፣ ኣብ ጥምቀት ድዩ፣ ዓመት ቆልዓ ድዩ፣ ኣብ መመረቕታ ድዩ ይበጽሕ እዩ። ሕጂ ጽቡቕ ሓሳብ እዩ። ኣነ መጽሓፍ ሒዙ ዝኸይድ፣ ኣነ ከምኡ ገብር እንዴ ይወስድ እየ። ክንዲ ኣረቅን ክንዲ ካርተሊናን ከማን፣ ክንዲ ካርተሊና ክንዲ ገለሲ መጽሓፍ ትወስዶ። ሽዑስ ዘንበቦስ ኣይስእልን እዩ በሃላይ። ኣነ እውን ኣብ ገዛ እንድሕር ኣሎሲ፣ እንተኸፈአስ ስራሕ ምስ ሰኣንካስ ክትግንጽሎ ትኽእል ኢኻ። ሓንሳእ ምስ ጀመርካዮ ከኣ ብኡ ገይሩ ልምዲ እውን ከሕድረልካ ይኽእል እዩ።